ብዙሕ ሰብ ብዘይ መጠን ሕጒስዎ ናብ ዘሎ ጉዳይ እየ ሎማዓንቲ ሒዘኩም ክኣቱ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ደሓና ዶ ቀኒኹም? እግዚኣብሔር ይመስገን ሰላም እየ ዘለኹ። ናብ ናይ ሎማዓንቲ ቪድዮ እንኳዕ እስከ ብደሓን መጻኹም። ብጣዕሚ ዝሕጉስ ታሕጓስካ ዝገልጽ ቪድዮ እንድዩ ዘሎ። ማለት እዚ ከም ዜናሲ ብዙሕ ሰብ ገለ ዝተዛረበሉ ጉዳይ እዩ። እንተኾነ ግን ኣቐድም ኣቢለ እንታይ እንታይ ዓይነት ቪድዮታት ከም ዘለዉ ገለ ዘይበልኩስ ኣብቲ ናይ ሎማዓንቲ ኣርእስተ ጉዳይ ሒዘኩም ክሰግር ማለት እዩ። ምሽቱን ተፈቷል። ጋይስ እንኳን ደስ አላችሁ። አዶናይ እኮ ማለት ጋይስ ኣዶናይ ተፈቲሑ፣ እመቤቴ በራ ክሳለም ይኸድ ኣለኹ። ዋው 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 ዋው፣ ተመስገንካ ፈጣሪ ኣዶናይ ሓውና። በዜና ኣዶናይ ተፈታ። የስ የስ የስ። እመቤቴ አሁን ነው የተፈታው። ኤኒወይስ ትማሊ ምሸት እዩ ነይሩ ከምዚ ዓይነት ዜና፣ ብፍጥነት እዩ ማለት እዩ እንዳተመሓላለፈ ኣምስዩ። ብዙሓት ሰባት ከዓ ነዚ ቶማስ ሃይሉ ዝበሃል ዓርኪ ኣዶናይ ኣታ ወይ እቲ ቪድዮ ልቐቆ ወይ ከዓ ክንድቅስ ግደፈና ገለ እናበሉ ኣዝዮም ሓሳባቶም እንዳገለጹ እዮም ሓዲሮም። እቲ ዝገርመኩም ነገር እንታይ ድዩ? ፍልይ ክብል ከሎ ማለት እዩ ፈጣሪ ይፍተኻ ወይ ከዓ ሰብ ይፍተኻ ዝበሃል ነገር፣ ፈጣሪ እንተፈትዩካ ወይ ከዓ ሰብ ተፈትዩካስ ፈጣሪ ፈትዩካ እንዲ ጽቡቕ እንድዩ። በቲ ሓደ ወገኑ እዚ እዩ እቲ በረከት ማለት እዩ። ካብ ብዙሓት ሰባት ንኣዶናይ ዓብዪ ኣይተርፍ ቆልዓ ቁልዒት ኣይተርፍ ኢሉ እያሱ በርሀ። እዞም ህዝቢ በቃ ማለት ኣዶናይ ብምፍትሑ ኣዝዩ ኣዝዩ ታሕጓስ ይስምዐና እንዳበሉ ማለት እዩ ገጾም ፍሽኽ ኢሉ። ብዙሕ ሰብ ከኣንዩ ንኣዶናይ ክፍታሕ ማለት እዩ ላዕልን ታሕትን ኢሉ። ካብኣቶም ዓብዪ ክረዲት ካብ ዝወሃቦም ዝተባህሉ ድማ ኣባ ገዳ ዝተባህሉ ናይ ኦሮሞ ዓበይቲ ዓዲ ወይ ከዓ ሽማግለታት እዮም ማለት እዩ። የቐንየልና ንኣዶናይ ስለ ዘፍታሕኹሞ ገለቶሚ። ቀጺልና ናብቲ ቪድዮ ሒዘኩም ክኸይድ። ኣዲኡ ምስ ተፈትሐ ዝነበራ ሳርፕራይዝ እዩ ባይዘወይ፣ ወይ ከዓ ዝበኸየቶ ብኽያት ኣዝዩ መሕዘኒ እዩ። ንኹለና ደስ ዝስምዐን ስምዒታት እዩ። ካብዞም ኩሎም ኣዕሩኽቲ ግን ኣነ ብጣዕሚ ኣዝዩ ዝገረመኒ እዚ ቶማስ ዝበሃል እዩ ማለት እዩ። ቶማስ ሃይሉ ዝበሃል ናይ ዳንስ ኤሮቢክስ ገለገለ ዝሰርሕ ሰብ እዩ። ኣብ ናይ ባዕሉ ዝኾነ ማለት እዩ። ኣዝዩ ብጣዕሚ ደስ ዝብል ቶሚ ዳንሰር ገለ ዝብል ቲክቶክ ዘለዎ ትፈልጥዎ እንድሕር ደኣ ኮይንኩም፣ እዚ ቆልዓ ብጣዕሚ ብጣዕሚ በሊሕን መስተውዓልን እዩ። ኣብ ናይ ኣዶናይ ሽልማት ስነ ስርዓት ካብኡ ጀሚሩ እውን ብምሕዝነት ክሳብ ሕጂ ምስኡ ዘሎ ኣብ ጎኑ ዘሎ ሰብ እዩ። ተታሒዙ ክዓቢ ዝደሊ መንእሰይ እዩ ማለት እዩ። ብጣዕሚ ኣዝዩ ለባም እዩ። ቶሚ ከዓ ቴንኪዩ ይግብኦ ይብሉ ኣለዉ ብዙሓት ሰባት። ልዕሊ ሚልዮን ዝኸውን ፎሎወር፣ ነዚ እውን ብሹም እሙን መሓዛ ዝብል ፎሎው በልዎ ገለ ተባሂሉ ኣሎ። ፎሎው እንዳበልና ፎሎው እንዳበልና እወ። ኣሜዚንግ እዩ ነይሩ ባይዘ፣ ብጣዕሚ መደነቂ እዩ ነይሩ፣ ደስ በሃሊ እዩ ነይሩ። ኣባ ኣዶናይ እውን ንእሽተይ እዮም ከም ዝረኣኽዎም መንእሰይ እዮም። ኣብዚኣ ከዓ ብሓሪፍ እዮም ሓመድ ተጋቢሮም እንዳገረ እሙን ማለት ኣያ ጀኮርን ኣያ ዘርኣብሩኽን ክልቲኦም ዓበይቲ ሲ ፍልይ ብዝበለ ማለት እዩ። ኣሽሙር ዝበሃል ነገር ትፈልጡ ኢኹም ሓቀይ ዶ? ግን ከምዚኣ ዝበለት ከዓ ርኢኹም ኣይትፈልጡን። ፍልይ ፍልይ ብዝበለ መልክዑ እዮም ሓመድ ተጋቢሮም ወድነይ። ብስሩ ዝተጋደፍዎ የብሎምን። እስከ ስምዓዮም፣ እስከ ስምዓዮም። እዚኣ እዛ ጉዳይ እዚኣ ስምዓለይ ጥራሕ። ትግርኛዋይስ ጨካኝ እዩ ተኛካ ሓቂ ድኙ? ሓቂ ድኙ? ኩኙ ትግርኛዋይስ ጨካኝ እዩ ተኛካ። ሕሸት ባ። ሕሸት ባ። ኩኙ ነዋህ እዩ ተኛካ። ጌጋ ባ። ጌጋ። ነዋህኞ ጨካኝኞ። ሌባ ኣሎ፣ ሰሪሑ ዝበልዕ ኣሎ። ሽሽዕ ቆቋዕኞ ዝህበኞ። ጻዕራም ኣሎ፣ ኮፍ ኢሉ ሃሪሱ ዝውዕል ኣሎ። እሱ ደኣ እንታይ? ምስ ሰበይቱ ኮፍ ኢሉ ዝውዕልኞ። በዓል ሓዳር ኣሎ፣ ስቕ ኢሉ ብደው ዳረገ ኣሎ። እሱ መን እዩ? ፋሕሻው ጸሊመኞ። ስቕ ኢሉ ናብ ሰብ ለሐጉሶ ኣሎ፣ ሓሳድ ኣሎ። መን እዩ? በብዓይነቱ እዩ። በብዓይነቱ። ጫማ ዝገብርኞ፣ ኦሪጂናል ስኒከር ዝገብርኞ። መዓት እዩ ታዘንሽ። ኣብ ለይ ሞይኡ ፖለቲካ ግዛዕ ምዛዕ ልብል ኣሎ። ከምዚ ኸማይ ኣብዚኣ ረኺቡና ዒዶ ኢና ኢልና ደንጊፅና ኢና ማለት እዩ። ኣታ ታይ ጉድ ኢና ኢልና ኣብዚኣ ታኾይንኩም። ኣሜዚንግ ኣሜዚንግ። ኤኒወይስ ጽቡቕ እዩ። በቃ ንሕና እንዳተመሰጥናሉ እንዳተመሰጥናሉ ዘለና ጉዳያት እዩ። ቀጽል እስከ ቀጽል እስኪ። እዚ ኩሎም ኣለዉ ተራኺቦም ከሎም ዓንቲ። ይኣኽኘኛ። ይኣኽለና። ተሰሚዓትካ? ብዙሕ እዩ ጉድካ። ኣብዚ ደረጃ እዚ ክወድቕ ሓራይ መራሕቲ ትግራይ ኢኹም ናብዚ ደረጃ እዚ ኣውዲቕኩም ንዘለኹም። ፈቐዱ ስዑዲ ከይደሲ ነዚኣ ንክሰርሕ ድየ ከይደ፣ ጤል ንጤሉ ምሕላው ዳ ኣብ ዓደይ ድየ የለን ዝበለ ማለት እዩ። ሓደ ሓውና ወይ ከዓ በቃ መሓዛና ንበሎ ማለት እዩ። በዚ ዕድሜና ዝኸውን ሰብ ስለ ዝኾነ ኣነ ግን እንታይ ደ ዝብለካ ክቡርን ፍትውን ሓው፣ ኣታ እዚ ከምዚ ስራሕ ኣይተናዓቆ፣ ኣይተስተዋሕዶ። ጤል ምፍራይ ሎሚ፣ ከፍቲ ምፍራይ፣ ካልኦት ነገራት ገለ ዝበሃሉ ነገራት እሲ ዓብዪ ደረጃ እዩ ወይ ከዓ እቲ ንስኻ ትግምቶ ዝነበርካ ተማሂርካ ገለ ክብለካ ኣይክእልን። ምክንያቱ ሰብ ተማሂረ ኢንጂነር ይኸውን ዶክተር እየ ገለ እዩ ዝብል ነይሩ። ድሓር ከብድኻ ምኽኣል ወይ ከዓ እንታይ እዩ ዝበሃል እሞ ናይ ፉድ ኣቕርቦት እሲ ወይ ከዓ ናብ ህዝብስ ናይ ፉድ፣ ናይ ምግቢ፣ ናይ ማይ፣ ናይ ሰርቪስ ገለገለ ዝበሃል ነገር ስራሕቲ ኣይንፈልጥን ነርና። ከምኡ ይመስለና ነይሩ። እንታይ ደኣ ዶክተር፣ ኢንጂነር በቃ እዚአን እየን። መሃንድስን ዶክተር እንተተባሂሉ እዩ ቀደም ጓል እውን ብስሩ እቲ መሃንድስ ወዶም እያ ወሲድዋ ገለ ስለ ዝበሃል ነበረ። ኤኒወይስ እዚኣ እታ ስራሕ ኣይትንዓቀ ክብለካ ኢለ እየ። እስከ ቀጽል በል፣ መረረትካ ክንሰምዖ ኢና። ዝገበርኩም ምስ ብዙሕ ራእይን ሕልመይን መራሕቲ ትግራይ ናይ ኢድኩም ኣይትስኣን፣ ናይ ኢድኩም ኣይትስኣን መራሕቲ ትግራይ። ኣይመችኹም ኢለኩም ኣነ። ከም ትሰርቅዎን ዘለኹም ገንዘብን ተሰርቅዎ ዘለኹም ደመ ከልቢ ኮይነን ይብላዕኹም። ኣቱም ርጉማን። ኣቲ ርጉማን መራሕቲ ትግራይ ብሰንክኹም ኣብዚ ወዲቕና። ብዙሕ ራእይን ሕልምን ነይርና፣ ተማሂርና ኣጣል ክንሕልን ድኹዕ ጤል ክንፀርግን ዕላማና ኣይነበረን። ሳላኹም ግን ሳላኹም ኢሉ። ኣየቐኝኹም። ብሰንክኹም እዩ ዝበሃል። ብሰንክኹም በሎም። ሳላኹም ኣብዚ ኣለና። ትግራይ በሊዕና ሰቲና ዓቢና ወፂና ኢና። እንታይ ደኣ እቲ ዘረባኹም? እዚኣ ከዲዓ እያ ሕጂ። እዛ ሩታ ትበሃል ነበረት ጥልም መበለትና። ሓደ ግዜ ክትኣቱ ከላ ኢንተርቪው እንዳተገበረላ ሪኢኹማ ዶ? ጉድ እኮ ኢና እዚኣ። ከምዚኣ ዝበለ የለን። እወ ብጣዕሚ እዩ ኣቀባብልኡ ፍሉይ እዩ ክፅብቕ ገለገለ ገለገለ በለት ሽዑ። ኣነ እውን ደንጊፀ ሽዑስ፣ ቧ እንታይ ደኣ እዩ ዝኾን፣ እንታይ ደኣ እያ ትኾን ዘላ ገለገለ ኢለ ማለት እዩ። ዳሕራይ ኣብ ዝኾነ ሰዓት ከዓ ቅፅል ኣቢላ ክይድ ኢላ ማለት እዩ። እዛ ጉዳይ እንታይ ከም ዝኾነት ኣይትፍለጥን። መን እዩ ቀይር ሓሳብ ከይድዋ ኣይፍለጥን። ግልብጥ ኢላ ከዓ ቧ በስሩ መፅልእ እምበር ከምዚ ዝበሃል የለ ንዓይ ደኣ እንታይ ገይሮምለይ ገለፍታ ወፃእ ከይዳ። ይምስክረሉ። ሕጂ ወዲ ዓድና ምስ ኣተወ ሓደ ትግራዋይ ኣትዮ እዛ ማእኸል ማለት እዩ። እዚ ወዲ ሃይለ ብዙሕ ክዛረብ ሰምዐ ይፈልጥ ነይረ። ወዲ ሃይለ እውን ብኣና ኢኻ ሓሊፍካ። ኦይ ኩላ በዚኣ እንድያ ከይዳ። እዚኣ እማ ከዲዓትና እያ ግደፍዋ። እስኪ ንስኹም ትሕሽኩም። ዘረባ እዚ ሕጂ ነው ንሕሱ ኮይና። በሊዕና ሰቲና ኢና። ኩሉ ሓቂ ዘረባ ኣነ። ሕጂ ንሕሱ ይኮና። ወላ ከምዚኣ መፂና ገለ ነብስና ቀያይርና ኢና። ሓቂ ዘረባ። ደራሪብና ኢና። ዘይነበረና ነብስስ ደሪብና ኢና። ኣሚሪኹም ደቂ ሽረ እሞ። ነይ፣ ደቂ ሽረ ሓቂ ዘረባ ሓራይ። ኣታ ሓቂ ዘረባ ኣነ ምስ መጻኹ ወላዲ ተብለካ ኣለኹ። ኣታ ቅድሚ ኣምላኽ ከመይ ተባዕታይ በቃ ወላ ሓንቲ ኣታ ዝብለካ የለ። ኣታ ዘረባ ወላዲት ኣነ ተባዕታይ። ርእሲ ከተማ ናይ ትግራይ ምሽ መቐለ እያ። ያ። ብሓላፍነት ናተይ ነይሩ ተትኸውን፣ ሽረ ተትኸውን ደስ ምበለኒ ነይሩ። እሳይ ኣብዚ ወሳኒ ዘረባ ተዛሪብካ ዘለኻ። ኣራይ ንደቂ ሽረ ኣዝያ ብጣዕሚ ተኹርዕ ዘረባ እያ ማለት እዩ። እዚኣ ርእሰ ከተማ ናይ ምግባር ስራሕ ሓላፍነት የብለይ ኮይኑ እምበር ሓላፍነት እንተዝህልወኒ ነይሩ እሳ እያ ክትከውን ዘለዋ ኢልዋ ማለት እዩ። ትኹን ኣነ ዋላ ብጣዕሚ እየ ፈትያ እታ ዘረባኻ ክቡርን ፍትውን ሓው ብጣዕሚ ይቐንየልና። ክብረት ይሃበልና። ብጣዕሚ ደስ በሃሊ ደስ በሃሊ ጉዳይ እዩ። ዓደይ ትግራይ ክምለስ እየ ዝደሊ። ውይ፣ ጽናሕ ኣይትብከ። ናኖ ሓፍተይ፣ ኣነ ትግራዋይ እየ፣ ካብ ሊብያ እየ ኣትየ ዘለኹ ሕጂ ምሳኹም። ኦኬ። እና ኩነታት ከቢድኒ ናይ ሊብያ ሲ ንዓደይ ዝምለሰን ዝኣክል ሓገዝ ኣብ ብዙሕ ቦታ ኣትየ ነይረ፣ ኣብ ክልተ ሰለስተ ኣይተሳኸዐለይን። ሕጂ ሲ ዓደይ ክምለስ ደልየ፣ ማራ ኩነታት ሓሚቑ ንዓዲ ክምልሰኒ ዝኽእል ሰብ ሲ ተሓጋጊዙ በቃ ሕጂ ሲ ማራ ጸቢባትኒ ስለ ዝኾነት ሲ ንዓዲ ክምለስ ደልየ። እናስ ትብልዎ ነገር ተልዩስ ሓግዙና። ሰብ እዩ፣ ሰብ የብለይን ኣነ ብርግጽ ግዴ ክእል። ናበይ ክትምለስ ደሊኻ? ካብ ሊብያ ከብሎ ዶ? ሻሎም ሓወይ፣ ሻሎም። ንዓደይ ንትግራይ ክምለስ በቃ፣ ትግራይ ክምለስ እዩ። ከቢድኒ ስለ ዝኾነ፣ ዓደይ ንትግራይ ክምለስ እየ ዝደሊ። ውይ፣ ጽናሕ ኣይትብከ፣ ጽናሕ፣ ጽናሕ። ውይ፣ ኣይትብከ በጃኻ፣ ዋላ ካሜራ ከዓጾ። ወይ፣ እንታይ ሓገዝ ትደልዮ ዘለኻ? እንታይ ሓገዝ ትደልዮ ሸዊት ሓወይ? ኣነ በቃ ንዓደ ኣይትብከ ሓወይ መዓረይ፣ ኖርማል ክንሕግዘካ ኢና። ክንደይ መምለሲ፣ ክንደይ መምለሲ፣ ክንደይ መምለሲ ንዓድኻ ሕጂ ክንደይ ድኸውን ገንዘብ ኣድልየካ ማለት እዩ? ቅድሚ ሕጂ 2000 ዶላር እዩ ነይሩ። ሕጂ እኳ ኣይፈለጥኩን ክንደይ ከም ዘሎ። 2000 ዶላር ማለት እዩ ብኣየር ምትምለስ። እዚ ፍሉጥ ሕጂ ኤርትራዊ እዩ ድኸውን እኮ። ብዙም ኤርትራውያን። ሓራይ ኣብዚ ናይ ቁም ነገር ስራሕ ይስራሕ ዘሎ፣ ባይዘወይ ቁም ነገር ዘለዎ ስራሕ ማለት ናይ ሰብ ስራሕ ይስራሕ ዘሎ። ኣብቲ ቀፂሉ ዘሎ ቪድዮ ከዓ ናይ ሲሉ ናይ ወጠጦ ዝኾነ ወግዒ ኢና ክነወግዕ። ኤኒወይስ ግን እቲ ናይ ሰብ ስራሕ እንታይ እዩ? ሓደ ሓው ኣብ ሊብያ ከም ዘሎን መምለሲ ከም ዝሰኣነ፣ ዋላ ፀጊሞ ካብ ምፅጋሙ ዝተላዕለ ግን ናብቲ ዝሓሰቦ መንገዲ ዋላ ክኸይድ ኣይድለ 2000 ዶላር ተባሂሉ ኣሎ። ንክምለስ እውን ክሳብ ክንዲ ዝኣክል ፀገም ኮይንዎ ከም ዘሎ እዩ ዝሕብር ዘሎ ማለት እዩ። ኩላህና ዘዚ ዓቕምና ማለት እዩ፣ ዓቕሚ ዘለዎ ብምሉእ ሰብ ክሕግዞ ንእግረ መንገደይ ፃውዒት ኣቕሪበ ናብዛ ናይ ወጠጦ ዘረባ ክንሰግር ማለት እዩ። ተዋሪድና ሜትና እኮ ኣለባብሶም ኣየስተኻኽሉ። በቃ ሓፊርና ሜትና፣ በቃ ሓፊርና። ታይት ገይሮም እዮም ድወጡ። በቃ ያ ታስተኻኽሉ፣ ያ ኣስተኻኽሉ። እንታይ ነገርናኩም ያ ኣኺ? ሬዎ ክትሪኡ ሕጂ እቲ ፍሉጥ ኤርትራዊ እዩ። ሕጂ ሬዎ ሬዎ ስሪዑ ፅምም እንተኢላ ኣብ እዝኑ ሳቑር እንተላ ፀጉሩ ኣይ ኣነ ዝብል ሓደ መልእኽቲ ኣለኒ ማለት እዩ። እዛ መነፀር ሲ ኩላህና ንገብር ኢና ማለት እዩ። ኣጋጣሚ ኮይኑ እዛ ኣፍንጫኻ I don't know ንእሽትለይ ድያ ዋላ ክንደይ ምንታይ ከም ትኸውን ኣይረኣኽዋን፣ ግን እንታይ እዩ ክንድዚስ ሸፊንካዮ ዘለኻ? ሓደ ኣፍንጫኻ እንታይ ይባል ቅርፁ ከይቕይር እሞ ሳይንስ ከይሕዘካ ከምዚ ገይሩ ዓቢሱ ይብል ይዛረብ። ኣፀቢቕካ እንዶ ተዛረብ ኢኻ ኮይንካ ክንዲ ምንታይ ዝኾነ መነፀር ኢኻ ትገብር? እሞ ከዓ ብዛዕባ ኣከዳድና ኢኻ ትዛረብ። ኣብ ፕሮፖርሽናል ክኸውን ኣለዎ ምስቲ ገፅካ እቲ መነፀር ዝገበርካዮ። ፕሮፖርሽናል ክብለካ ከለኹ ሲ ሳይዝ ማተርስ፣ you know why? እታ ናብ ካሊእ ክትርጉሞ እዩ ከቢድ እኮ እዩ ግዜ። ኦኬ እሺ። ከዓ ከም ናይ እንትን እንተኮይኑ እዚ ኤርትራዊ እዩ፣ ፍሉጥ እዩ። እሺ። ሓንቲ ሓፍትና እዚኣ መሕዘኒት ፍልይ ዝበለት መሕዘኒት ታሪክ እያ። በቃ ሪኢኹም ኣይትፈልጡን ኢኹም። ኣነ ዋላ ብጣዕሚ ዝገረመትኒ ታሪክ እያ ማለት እዩ። ብጣዕሚ ተብኪ ያው ንእግረ መንገዳ እታ ደርፊ ናይ ኤልሳ ኣደየ ትብል ደርፍስ ብኸመይ ከም ዝወፀትን ምናልባት እውን ናይታ ደርፊ ደረስቲ ወይ ከዓ ኮፒራይት ሆልደርስ ህዝቢ ኮይኖም እቶም ህዝቢ ከዓ እንታይ ዓይነት ከባቢ ምዃኖም ማለት ጓሶት እንዲዮም ብፍልይ ዝበለ መልክዑ ነዛ ደርፊ እዚኣ ደሪሶማ ዝበሃሉ ዘለዉ። ዝገርም ገጠምታን ኣዝየምታንሲ ጓሶት እዮም ዝብል ቃል ኢና ወሲድና ካብዚ ጉዳይ እዚ ክንወፅእ ሓዚንና እውን ኢና ክንወፅእ ፍሉጥ እዩ። ቤተልሔም ጸጋይ ትበሃል። ካብ ሃገር ኤርትራ ናብ ትግራይ ናብ ኢትዮጵያ ብስግረ ዶብ ክትሰግር ኣብ ሩባ መረብ ውሕጅ ወሲድዋ። እቲ ውሕጅ ኣርሒቑ ወሰዳ ናብቲ ቀረባ ዋላኹ ዝበሃል ሜዳ እኒኤ። ኣብኡ ኣጋፊዕዋ ከይዱ ደቂ እቲ ከባቢ መናእሰይ ደቂ እቲ ከባቢ ጓሰት ክሓልፉ ንግሆ ኣብኡ ተጋፊዓ ሬሳ ረኺቦም። ኣልዒሎም ናብ ከባቢ ሰራዊት መከላከያ ዝነበሮ ናይ ኢትዮጵያ መከላከያ ዝነበርዎ 2006 ዓመተ ምህረት እዩ ዝነበርዎ ኣልዒሎም ወሲዶማ። ንሳቶም ድማ ኣምፂኦም ናብ ከተማ ራማ ብርሸዋ ሆስፒታል ኣምፂኦም ኣብኡ ስነ ስርዓት ናይ ምግናዝን ካልእ ተኻይዱ። ሓደ በዓል ዕድመ ጸጋ ሽመን ድወለስ ዝበሃል ኣብ ገዛይ እንዳ ሓዘን ይፈቐደለይ ኢሉ ፈቒዱ ብስርዓት ኣብ ከተማ ራማ ኣብ ደብረ ገነት ቅድስቲ ማርያም ራማ ተቐቢራ ተፈቲሓ ክሳብ 40 መዓልቲ በጊዕ ተሓሪድዋ ስነ ስርዓት ናይ ሓዘንን ናይ ቀብርን ኩሉን ተኻይድላ እዩ። እዛ ቆልዓ እዚኣ እዚ ከካይዱ ከለዉ ደቂ እቲ ከባቢ መናእሰይ ወይ ድማ ቆልዑ ብዘይ ቢሮን ወረቐትን ግጥምን ዜማን ፈልሲፎም ባዕላቶም እንዳደረፉ ኣደየ ኣበየላ ጓለይ ከይትብሊ ዋላኹ ኣብ ወሰን መረብ እየ ዘለኹ ኣይከድኩን። ኣዲስ ኣበባ ብትግራይ ገይራ ቆሪፃ ኣዲስ ኣበባ ትኣቱ፣ ብኣዲስ ኣበባ ኣየር ተሳፊራ ካናዳ፣ ኣሜሪካ፣ ኣውስትራልያ እዮም ዝኣትዉ ስደተኛታት። ኣብኡ እያ ትፅበ ዘላ እታ ኣዶ። ገና ስልኪ ድምፂ ጓላ ክትሰምዕ ትፅበ ኣላ። ግን ኣይከደትን። ኣብ ወሰን መረብ እየ ዘለኹ ኢላ ልኢኻላ። ብመን? በተን ጓሶት ናይቲ ከባቢ ንሳቶም እዮም ሓለውቲ ናይ እንስሳ ንሳቶም ገጢሞም ዘይሞም ቀስ እንዳበለ እቲ ሓደ ጓሳ እንተ ሓደ ይሰምዖ፣ እቲ ሓደ እንተ ሓደ ይሰምዖ፣ ከምኡ እንዳበለ መርድእ ኣስመራ እያ። በፂሑ ናብቶም ስድራ። ትግራይ ዘለ ቀደም ከምኡ እዩ ነይሩ። ደርፊ እዚ ይስርሕ ነይሩ ማለት እዩ። ኣብ ዝተፈላለዩ እዋናት እንድሕር ደኣ ብደንቢ ሰሚዕኹሞም ናይ ደርፊ ዝነበሩ ስራሕቲ ብዘይ ትርጉም ኣይድረፉን ነይሮም። ከምዚ ናይ ሎሚ ጥራሕ ንከበሮን ንክሊፕን ተባሂሉ ኣይድረፍን። ንኣብነት ገድሊ ወይ ከዓ ቃልሲ እንተተጀሚሩ እሞ ኣብ በረኻ ሰባት እንተወፂኦም ኣብ ድሕሪ ገዛና ነቲ ዓላማየ ሰናይ ዘበን እዩ ንዕናይ ምሳየ እንዳተባሃለ ማለት እዩ ሰብ ይፅውዕ ወይ ከዓ ብዝተፈላለዩ መንገዲ ሲ ሰናይ ዘበን ምዃኑ ንእግረ መንገዱ ግን ማይ ከም ዝነትዐት እሞ ናብኣስ ክቐድሕ ከም ዝኸድ ዘሎ ግን ገድሊ እዩ ነይሩ። ብዛዕባ ናብቲ ቃልሲ ንፀንበር ንተሓወስ ገለ ዝብል ትርጉም ዘለዎ ነገራት ብከምዚ እዩ ዝመሓላለፍ ነይሩ። ካልእ እውን ነይሩ ማለት እዩ። ኣብርሀቴ ብርሀቴ ኳኹናይ ደርኢ ከብ ድሕሪ ቤቴ ገለ ዝበሃል ዝነበረ ማለት እዩ። ብዙሓት ቃላት ነይሮም። ንሱ ጥራሕ ኣይኮነን፣ ተኳይት ካፍ ዝብል መሰረት ገይሩ ሓደ ዓብዪ ሰብኣይ ብጣዕሚ ሸያብ ኮይኖም ከዓ ተኳሲ ፋሉል ማለት እዩ፣ ተኳሲ እዮም ነይሮም። ሕጂ ካብቲ ዝትኩስዎ ነበሩ ቦታ ተራእዩ ካብኡ ተበጊሱ ማለት እዩ። ሓደ ናይ BBC ተዘይተጋግየ ኣብ ትግራይ ካብ ዝተቐረፀ ዋይት ካፍ ዝብል ኣርእስተ ዜና ወይ ከዓ ኒውስ ሄድላይን ተቐሚጡ ስለ ዝተራእየ ብድሕሪኡ መናእሰይ ሓሊፉሎም ሎሚ ፃዕዳ በተይ ወሊዳ ላሕሚ ይበሃል ነይሩ። እዞም ዓብዪ ሰብኣይ ተኳሲ ኣብቶም ማእኸል መናእሰይ ኮይኖም ማለት እናተፋሓኹ ይትኩሱ ስለ ዝተራእዩ እዩ ከምዚ ዓይነት ነገር መፂኡ ነይሩ ማለት እዩ። ናይ ሎሚ ትርጉም የብሉ እንተ ደርፊ ሲኢልካ ኢኻ ማለት እዩ። ቢት ገለ ሳምቲንግ በቃ ቦክስ ቢት ገለ ገለ ወይ ከዓ ቢት ኤሌክትሮኒክ ከምዚ ዓይነት ናይቶም ፌዘር ናይቶም ገለ ገለ ዘሎ ቅመማ ጥራሕ እዩ። ኣብቲ ትርጉም ናይቲ ደርፊ ሕልፍ ሕልፍ ኢለን ዝወፃ ደርፍታት ኣለዋ ንዓመት ዝኾና ማለት እዩ። ቀፃሊ ቅዱስ ዮሃንስ የፅንሐና ኢልና ንፅበየን ደርፍታት ከ ኣለዋ። ካብተን 20 ደርፍታት ሓደ ደርፊ ድኾ ንረክብ ብዝብል ማለት እዩ። ካብ 52 ሰለስተ ከምኡ ፈይ እንዳበልና ንሰምዕ ኣለና። ጎይታ ምህረይ ደሓና ዶ ቀኒኹም? እዚኦም ገጣሚ እዮም። ከመይ ቀኒኹም? እኒ ክብርን ፍቕርን እንዳገለፅኩ ህዝቢ ትግራይ ቀሺ ዘነበ ፀሪፍና እዩ፣ ዘሊፍና እዩ፣ ሕማቕ ተመኒልና እዩ ትብሉ ተኾይንኩም ከዓ ብትሕትና ይቕሬታ ሓተኩም። ትግራዋይ እንተልዩ ብግጥሚ ገይረ ክኽሕሶ እኽእል እየ። እሺ። ኣነ ንመሪሕነት ኢህኣደግ ንወያነ እየ ከማን እምበር ንህዝቢ ትግራይ ኣኮታተዮም ደቂ ሓትነይ መሊኦም ኣለውኒ ብደገብሲ፣ ሓውቦታተይ መሊኦም ኣለውኒ ካብ ጉሎ መኻዳ ክሳብ ዕዳጋ ሓሙስ። እዚ ንዓይ ይኾርዓሉ እምበር ዝሓፍረሉ ኣይኮነን። ጽቡቕ እዩ ጎይታ ምህረይ። እዞም እታ ግጥሚ ትፈልጥዋ ነርኩም ኢኹም። እታ ስኢላ ከምኡ ጸርፊ እያ ገለ ጸሪፍኩና እንተኾይኑ ግን ይቅርታ ኢሎም እዮም ሕሊፎም። ጎይታ ምህረይ ጽምዶ መፂኡ ኣሎ ሕጂ ተጸሚድኩም፣ ናብ ጸሎትኩም ከዓ ንዑ ጸልዩልና ኢኹም ከምታ ጸረፍኩምና፣ ብይቅርታ ጥራሕ ዘይኮነስ ብጸሎት እውን ክትሕግዙና ኢና ንሕና ንላበወኩም። ኤኒወይስ ጽቡቕ እዩ እቲ ሓሳብ። ይቅርታ ንኹሉ ሰብ ጽቡቕ እዩ። ይጸላእ ምዕራብ ትግራይ ኣመሪካ ይትምልሶ፣ እገለ ብዘቕጠ ይትምልሶ፣ ብቕልፅም ተጋሩ ጥራሕ ይምለስ። እዚ ክብለካ ከለኹ ምስ ህዝቢ ኣምሓራ ዝርርብን ምይይጥን የድልየናን ማለት ኣይኮነን። ሽርሒ ኣብይ ኣሕመድ ብሓደ ክነፍሽል ክንረዳዳእ የብልናን ማለት ኣይኮነን። ሶ ኣብ ከምኡ ዝበለ ኩነታት ንኸይትምለስ እዩ ዘተሓላልኾ ዘሎ፣ ዘስልጥነልካ ዘሎ፣ ዕሾኽ ክትከለልካ ዝግበር ዘሎ እምበር ካሊእ ኣይኮነን። ሓራይ እዚ ሓውና ዝዛረቦ ዘሎ ነገር እንታይ ማለት መሲልኩም? ምዕራብ ትግራይ ብሓይሊ እዩ ዝምለስ ይብል። ኣብ ምዕራብ ትግራይ ዝተፈላለዩ ተዋነይቲ ሓይልታት፣ ተሳተፍቲ ሓይልታት ከም ዘለዉ ከዓ ይፈልጥ። እቲ ሓንቲ ጸገሙ ግን ዋላ እናፈለጠ ምስኣቶም ዕርቂ ዘድሊ ይብል በቲ ሓደ ወገን ማለት እዩ። ጽምዶ እውን የድሊ ኢሉ ይዛረብ። ኣብ ምዕራብ ትግራይ ስቴክሆልደርስ ምዃኖም ግን ኣይፈልጥን ማለት እዩ። ብኻሊእ ኣበሃላ ብሓይሊ ከምጽእ ክዘራረቡን ይደሊ። ኣብቲ ውሽጢ ናይቲ ምዕራብ ትግራይ ዘለዉ ድማ ብስሩ እውን መሬት ዝበሃል ኣይነበረኩም ኣይንህብን ዝብሉ ኣካላት ከም ዘለዉ እውን ይርስዕ ማለት እዩ። ልዋም ዝኾነ ሓሳብ እዩ። ብሓይሊ ክነምፅኦ ኢና እንተኢልካ፣ ብድርድር ክነምፅኦ ኢና እንተኢልካ፣ ንስኻ እንዲኻ መራሒ ዝኒኻ ሎሚ ክንሰምዐካ ኢና ማለት እዩ። ጌታቸው ከይረዳእ ዝፀሓፎ እንታይ መሲልኩም? ፀጋይ ገብረ መድህን ካሊእ ኢንተርቪው ክህበካ ትፅበ ተሊኻ ትጋገ ኣለኻ። እዚኣ ትኣኽለካ ኢልዎ ንሓረስታይ ትግራይ ካብ ትዃን ዘየናገፈ ስርዓት ትብል ቃለ መሕትት ምስ ኣይተ ጌታቸው ረዳ ትብል ነበረት ዘረባ እዚኣ ኣላ። ሕጂ ካብ ምንታይ ተበጊሱ እዩ እዚኣ ትኣኽለካ እያ፣ እዚኣ እኽልትኻ ኢኻ ከም ዝበሎ ወይ ገብረልካ እየ ኢልዎ ነይሩ ኣይትፍለጥን። ኣብ ካሊእ ቪድዮ ግን ኣብ ኮሜንት ኣትዩ ማለት እዩ። እስኪ ኣብዛ ቪድዮ እዚኣ ኮሜንት ከዓ ንስምዓያ እስኪ፣ እስኪ ንረኣያ። ክነሳውር ኢና ንሕና። ኣብዚኣ ከዓ እዋ ፀጋይ ገብረ መድህን ባዕሎም ናፊቕኩም ዲኹም? ኣየኹም ኣብ ቀረባ ክመፅእ እየ፣ ኣንቱም ኣንቱም ከዓ እዮም ዝበሃሉ ማለት እዩ። ሕጂ ኣብዚ ንእሽትለይቲ ነገራት ክነተሓዞ ኢና ማለት እዩ። Let's make it complicated። እቲ ጉድ ማለት እዩ ክነጋንኖ ኢና ንእሽትለይ ብዝተወሰነ። እንታይ እዩ ዝኒሄ ኣብቲ ጉዳይ መሲልኩም? ናይ ፀጋይ ገብረ መድህን ፕሮፋይል ጀነራል ታደሰ ወረደ እዩ። ኦኬ፣ ብድሕሪኡ እዮም፣ ድሕሪ እቲ ኢንተርቪው ድዩ ናብ ዝኾነ ፕሮብሌም መፂኡ ዘሎ ወይ ኣይተረዳእናን። ካብ ባዶ ክፅሕፍ ኣይኽእልን፣ እቲ ከዓ ካብ ባዶ ክምልሰለ ይኽእልን። ናፊቕኩም ዲኹም ገለገለ ዝብል ኣሎ። መዓዘ ድሓቲተ እየ እዚ ዓይነት እዩ። እዚኣ ከምዚ ዓይነት ተመላሊሶም ያለዉ ክንብለኩም ኢና መፂና ማለት። እዚኣ ስኢሎም እያ። Advancement of the week። እሺ፣ ቀጸልና እስከ። ህልውና ክነረጋግጽ እሺ። 2 ዓመት ዶ ይወስደልና? 2 ወርሒ ዶ ይወስደልና፣ 20 ዓመት ዶ ይወስደልና፣ ብዘይገድስ ክነረጋግፅ ኢና። ክነረጋግፅ እንተኮይንና ግን ሕዚ ከይትጠፍእ ክንገብር ኣለና። ሕዚ። ውግእ ንምትራፍ ክንረባረብ ይግባእ ክብሉ ፕሬዚዳንት ውድብ ስምረት ኣይተ ጌታቸው ረዳ ተዛሪቦም። ኣይተ ጌታቸው ረዳ ዝመርሓ ጉጅለ ልኡኽ ናብ ትግራይ መቐለ ከም ዝኣቱ ተሓቢሩ ኣሎ። ሚኒስተር ኣማኻሪ ጉዳያት ምብራቕ ኣፍሪካ ኣይተ ጌታቸው ረዳ ምስ ላዕለዎት ሰብ መዚ ፌዴራልን ኣብ ኢትዮጵያ ዝርከቡ ዲፕሎማትን መጻኢ ሰሙን መቐለ ከም ዝኣቱ ተፈሊጡ ኣሎ። ከኢትዮጵያ ብሔራዊ ምርጫ ቦርድ ቅድመ እውቅና ያገኘው ሹም ተንቤን ፓርቲ የምስረታ ጉባኤውን አከናውኗል። በምስረታው ጉባኤው ላይ ሹም ተንቤን ፓርቲ ክልላዊ ፓርቲ መሆኑ የተነሳ ሲሆን፣ በትግራይ ክልል ተንቤን ህዝብ ላይ ትኩረቱን በማድረግ ክልላዊና ሀገራዊ አጀንዳዎችን ይዞ መምጣቱ ተነስቷል። ኣብ ተንቤን ጥራሕ ትኹረት ብምግባር ሹም ተንቤን ፓርቲ እዩ ዝበሃል። ዓዲ ኣሉላ፣ ዓዲ ዮሃንስ ከም ዘይኮነት እዛ ዓዲ ማለት እዩ። ሹም ተንቤን ኢሉ ንተንቤን ማእኸል ጌርና በለ። ብዛዕባ ናይ ኢትዮጵያን ብዛዕባ ናይ ትግራይ ዘለዉ ሓሳባት ከዓ ክነጠቓልል ኢና። ማእኸልና ግን ተንቤን እዩ። ግርም እኮ በቃ፣ እቲ ሓሳብ ስኢኩም ትግረሙ ኣብ ትግራይ ዘለዉ ፓርትታት ማለት እዩ። እዚኦም ትካል ልቓሕን ዕቋርን እንተዝኾኑ እዞም ፓርትታት እዚኣቶም ከንብበልኩም እየ። እዚኣቶም ኣብያተ ትምህርቲ እንተዝኾኑ፣ እዚኣቶም ስኪልድ ናይ ዝኾኑ IT ወርከርስ ዝሰርሕሎም ICT ሶሉሽን ወይ ከዓ ICT ፓርክ ቁፅርታት እንተዝኾኑ፣ እዚኣቶም ናይ ዝተፈላለዩ ዓበይቲ ማሽነሪ ቁፅርታት ወይ ከዓ ኣስማት እንተዝኾኑ፣ ወይ ከዓ ዝተፈላለዩ ዓበይቲ ናይ ሕክምና ሆስፒታላት እንተዝኾኑ እውን ኣይምፀላእናን ማለት እዩ። ካብኡ ሓሊፎም ዓበይቲ እንዳ ስዋ እንተዝኾኑ እውን ምሓሸ ማለት ካብ ፓርቲ ዝኾኑ ፀገም የብሉን። 17 ፓርቲ ውድባት ብምሓዝ ቀዳመይቲ ደረጃ። 17 ሓደ ሓደ ሰብ ድዮም ክሕዙና ክመርሑና ደልዮም? ወይስ ሓደ ሓደ 100,000 ድና ክንበፅሖም ደልዮም? ከመይ ኢና ክንገብር? እንታይ እዮም? እስከ ራእይዎም፣ ራእይዎም። ህወሓት፣ ስምረት፣ ሳወት፣ ባይቶና፣ ውናት፣ ዓሲምባ፣ ትዴፓ፣ ብልፅግና ትግራይ፣ ኣኽሱማይ ዋዕላ፣ ተንቤን ኢትዮጵያ ዲሞክራሲያዊ ፓርቲ፣ ትንሳኤ 70 እንደርታ፣ ቃንጫ ወጀራት 20 ዓዲ፣ ራያ ራዩማ ዲሞክራሲያዊ ፓርቲ፣ ዓረና፣ ወለዶ ዲሞክራሲያዊ ፎረም ለትግራይ ኢትዮጵያ፣ ሹም ተንቤን ፓርቲ መበል 17። ወይነይ፣ ወይነይ በል ዘርኦም። ሕጂ ኣብዛ ጉዳይ እዚኣ መፂኻ ኢድካ ሓወስ። እንታይ ከመይ ዝኣመሰለ ግዜ እዩ ወደይ ለብዘበን። ሓራይ በቃ ቀፀልና እስከ ናብቲ ዝቕፅል ቪድዮ ክቡራት ወፍትዋት። ተመራቂ ምዃኑ ናይ ልብኻ ይፈጽመልካ። ኣሜን፣ ኣሜን፣ ኣሜን። ካብ ልበይ እየ ዝፈትወካ። ኣሜን። ኣነ እውን ብጣዕሚ የኽብር። ብጣዕሚ ደስ ይብለኒ። ዝገርም ታሪክ እዮም ሰሪሖም። ኣብ ከምዚ ዝኣመሰለ ክብርን እዚኦም ራእሲ ልኡል መንገሻ እዮም ማለት እዩ። ራእሲ መንገሻ እዮም ቀዳዊና፣ ልኡል መንገሻ እዮም ቀዳዊና ዝበሃል ነበረ ቀደም ደርፊ ትፈልጥዎ ኢኹም። ማንም ሰብ ዝፈልጦ እዩ። ንቐባሪ ምርዳእ እዩ። እዚኦም ወናኒ ብሩህ ኣእምሮ ኮይኖም 99 ዓመት እዮም ጸኒሖም ተባሂሉ። 99 ዓመት ማለት ናይዚ ሎሚ ዘበንና ማቱሳላ ማለት እዮም። ብሩኽ ስራሕ ተዘይሰርሑ ነይሮም መቸስ 99 ዓመት ኣይጸንሑን። ምሁር እዮም ነይሮም ኢሎሞም። ዝተፈላለዩ ከተማታት ከም በዓል ሃዋሳ፣ ይርጋለም ገለ ዝበሃላ፣ ከም ካልኦት እውን በዓል ሽረ ማለት እዩ ዝኣመሰሉ ከተማታት ኣብ ዘመነ ስልጣኖም ዲዛይን ዝተገብራ ከተማታት እዮም። ብጣዕሚ ምሁር ኮይኖም ካብ ዝተፈላለዩ ናይ ወፃኢ ዓድታት ዝረኣይዎ ስልጣነ፣ ብፍላይ ከዓ ከተማ፣ ብፍላይ ኣብ ምህንድስና፣ ኣብ ናይ ከተማ ዝነበሮም ኣርባናይዜሽን ፕላን፣ ኣርባን ፕላኒንግ ዝበሃል ጉዳይ ብጣዕሚ ኣዝዮም ዓብዪ ሰብኣይ ምዃኖም እዩ ዝንገረሎም። 99 ዓመት ጸኒሖም ማለት እዩ። ሎንግ ሊቭ እዮም ኣነ ማለት እዩ። ነዊሕ ዕድመ ንዓኹም። ተቐጸሉ ጽቡቕ እዩ። ሕጂ እዛ ኣብኦም ከይዶም ምምራቖም ንገለገለ ሰባት ከዓ ከይዶም ንሽማግለታት ዓዲ ከይድካ ትጉንባሕ ኣለኻ፣ ከምዚ ገለ ትገብር ኣለኻ፣ ናቶም ጥራሕ ኣይኮነን። ናብ ኣባገዳ ከይድካ ትልምን ኣለኻ፣ ናይ ግዛዕ ጀነራላት እንታይ እዩ ክልምነልካ ነርካ? እንታይ ዓይኒ ብሽኩቲ ንስኻ? ሓይዘ ኣብዚኣ ዘሎ እዚ ንባዕሉ ሲ ተጸሚደ ይብል ኣፍታንኪ ጉዳይ። ንኣወል ስዒድ ከዓ ኣብ ኣኽሱም መጺኻ እኮ ከምዚ ከምዚ ጌርካ ነርካ ኣይብሎ ማለት እዩ። ሕውስ ዝበለ ዘረባ ስኢሉ ደባሊቕዎ፣ ደባልቄ። ኣዳን ናብ ናይ ኦሮሞ ኣባገዳ ተንበርኪካ ምርኣይ ዘሕፍር ነገር የለን። ጀነራል ጻድቃን እቲ ኣብ ትግራይ ዝነበረካ ክብርን ዝናን ተፈታውነትን ምእንቲ ብልጽግና ክትብል ህዝቢ ትግራይ ክሒድካ ኣብ ናይ ኦሮሞ ጀነራላት ክትንብርከኽ ምርኣይ ናይ ሞት ኩሉ ሞት ረሳሕ ታሪክ ድማ እዩ። እዚኣ ልክዕ ከመይ ይሓስባ መሲልካ? ከምቲ ኣወል ስዒድ ኣብ ከተማ ኣክሱም መጺኡ ዓወት ንሓፋሽ ዝበለ ኣብ ዘይመሬቱ ልክዕ ከምኣ እያ። እስኻ እውን ትግራዋይ ክንስኻ ጽንተት ትግራይ ምስ ብዙሕ ሓይልታት ምስ ዝኣወጁ ሕጂ ኮንካ ክርእየካ ከለኹ ሕፍረት እዩ፣ ነውሪ እዩ፣ ዘለዓለም ዘይርሳዕ ሕማቕ ታሪክ ድማ እዩ። ግን መከላከያ ምንድን ነው የሚሰራው? ሰላም ሚኒስቴር ምንድን ነው ለምቀነ የሚሰራው? ዝረብ ዘሎ ፓርላማ ናይ ኢትዮጵያ ማለት እዩ። ንስኻትኩም ኣይተኣምኑን፣ ኣይተኣምኑን ኢሉ። ኣይተኣምኑንን ኣዝዮም ኣዝዮም ፍልይ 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 ዝበሉ ወግዕታት እዮም ዝለዓሉ ዘለዉ። ዋላ ዳሕና ጸገም የብሉን፣ ድሌትኩም ተዛረቡ ድዩ ተባሂሉ? ከምዛ ናይ ፍትሐ ነገስት ቪድዮ፣ ፍትሐ ነገስት እንታይ ገይርዋ ኣሎ ማለት እዩ? ፍልይቲ ቪድዮ ሰሪሑ ኣሎ ባይዘወይ። ከምኣ ድዮም ተባሂሎም ወይስ ካብ ልቢ ድዮም ዝዛረቡ ዘለዉ? ናይ ልቢ ልቦም ይዛረቡ ኣለዉ። ስምዕዋ እታ ሰበይቲ እዚኣ። መንግስት ምንድን ነው የሚሰራው? በህገ መንግስት የተሰጠው እኮ የመንግስት ስልጣን የህዝቡን ልማት፣ እድገት፣ ብልጽግና ምናምን ከህዝብ ደህንነት በኋላ ነው የሚመጣ። ለመሬቱ አይደለም እኮ ብልጽግና፣ ለህዝብ ነው። ህዝብ ደግሞ ሲኖር ነው መጀመሪያ ወጥቶ መግባት ሲችል። እስቲ አስቡት፣ ተኝቶ እነሳለሁ ብሎ ሰው እየተጨነቀ እየተኛ። በእውነት ሰውነታችን የምንጠላበት፣ እኔ ራሴ ሰው መሆኔን የጠላሁበት ጊዜ ነው። አመራር ሁኜ በዚህ ሰዓት እዚህ መገኘቴን የጠላሁበት ወቅት ነው። ምክንያቱም የህዝቤን ሰላምና ደህንነት ካላስጠበቅኩ መኖራችን፣ መንግስት ምክር ቤት መኖራችን ምንድን ነው የሚጠቅመው? ስለዚህ በዚህ መንገድ አስበን እንደ ምክር ቤትም ቁርጥ ያለ አቋም ይዘን መንግስትን እርምጃ እኛ ገብተን እሱን ልንወስድ አንችልም፣ ኃላፊነታችን የኛ ስላልሆነ። ኣራይ መሪጽካ ምብካይ ልሙድ እዩ ተባሂሉ። ኦፍ ኮርስ መሪጾም ይበኺ ከም ዘሎ ኣነ ማለት ጠፊእኒ ኣይኮነን። ዋላ እውን ኮይኑ ኮይኑ ግን ማለት እዩ፣ ሕጂ እውን ክምብል በለ እምበር ኣይተኸዓወን። ነቲ ዝተረፈ ክንደይ ሚልዮን ዘሎ ህዝቢ ነቲ ዝነበረ ካሊእ ሽግር ንዘይምግዳድ ዝኣክል ከምዚ ዓይነት ብልሕ ብልሕ ዝበሉ ሰባት ሕቶ ተሓቲቶም እውን ጽቡቕ እዩ ድምፂ እንተኾይኖም ዝብል መልእኽቲ እዩ ዘለኒ። ናይ ሎማዓንቲ ቪድዮ በዚ እየ ዛዚመዮ። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።